ሰላም ሰላም ክቡራት ተኸታተልትና፣ ናይ ሎሚ መደብና ብዛዕባ ምልክታት ምዕሻግ ድብል ኮይኑ፣ Datummarkering ድብል ኢና ክንርኢ። ሰናይ ምክትታል። እዞም ምልክታት እዚኦም ብዙሕ ግዜ የደራብሹና እዮም። ኣብ ግዜ ናይ ቃል እንገብረሉ ፈተና ወይ እውን መኪና ሒዝና ኣብ ንዝውረሉ ክንዕሽግ ምስ እንደሊ ብዙሕ ምድንጋራት ይፍጠር እዩ። ንኣብነት በዚኣ ቀዳመይቲ ምልክት እዚኣ እንድሕር ርኢና፣ እዛ ምልክት እዚኣ ኣብቲ ንሕና ደለናዮ ወገን ተተኺላ ምስ እንሪኣ ወይ ተተኺላ ምስ እትህሉ፣ እሞ ኸዓ እቲ ዕለት እሱ ደይምቀል ቁጽሪ ምስ ዝኸውን ክንዕሽግ ከም ዘይብልና ትሕብረና ምልክት እያ። እዚ ክብል እንከለኹ ንኣብነት ዕለት 1፣ ዕለት 3፣ ዕለት 5፣ ዕለት 7፣ ዕለት 9 ከምዚኦም ዝኣመሰሉ ደይምቀሉ ቁጽሪ ምስ ዝኸውን እቲ ዕለት እሱ እሞ ኸዓ እዛ ምልክት እዚኣ ምስ ትህሉ ብቲ ንሕና ደለናዮ ወገን ክንዕሽግ ከም ዘይፍቀደና እትሕብረና ምልክት እያ። ንኣብነት ዕለት 1 እዩ ንበሎ ሎሚ፣ ዕለት 1 እንድሕር ኮይኑ እሞ ኸዓ እዛ ምልክት እዚኣ ምስ እንርኢ ክንዕሽግ ከም ዘይብልና እንርዳእ ማለት እዩ። ኣብቲ ካልእ ቦታ ኬድና ክንዕሽግ ኣለና ማለት እዩ። ቀጺልና ምስ እንርኢ ኸዓ እዚኣ ካልኣይቲ ምልክት እዚኣ እያ። እዚኣ ካልኣይቲ ምልክት እዚኣ ኸዓ ልክዕ ካብቶም ንኽንዕሽግ ዝኽልክሉና ምልክት ኮይና፣ ግን ክልተ ሕንጻጽ ገይሮም ብሕንጻጽ ቆሪጾም ኣለዉ። እዚ ማለት ከኣ ኣብዚ ቦታ እዚ ድምቀል ዕለት እንድሕር ኮይኑ ክትዕሽግ ኣይፍቀደካን እዩ ይብለና ኣሎ። እቲ ዕለት እሱ ድምቀል ቁጽሪ እንድሕር ኮይኑ ክንዕሽግ የብልናን። እዚ ማለት ከኣ ከም ኣብነት ተሪኢና ዕለት 2፣ ዕለት 4፣ ዕለት 6፣ ዕለት 8 ከምዚኦም ዝኣመሰሉ ድምቀሉ ቁጽሪ እንድሕር ኮይኖም እሞ ኸዓ እዛ ምልክት እዚኣ በቲ ንሕና ደለናዮ ወገን እንድሕር ተተኺላ ንሪኣ ኣለና ኮይና ክንዕሽግ ከም ዘይብልና እትሕብረና ምልክት እያ። ንኣብነት ሎሚ መዓልቲ ዕለት 4 እንድሕር ኮይኑ እሞ ኸዓ እዛ ምልክት እዚኣ በቲ ንሕና ደለናዮ ወገን ክንዕሽገሉ እንሓስብ ዘለና ወገን እንድሕር ኣላ ኮይና ክንዕሽግ ከም ዘይብልና እትሕብረና ምልክት እዩ። እዚ ዓይነት ምልክት እዚ መታን ነቲ ንምጽራይ ክጥዕሞም ወይ እውን ነቲ ጎደና ብረት ክጸርጉ ኢሎም ወይ ንኻልእ መዓላ ክጥቀሙሉ ኢሎም ዝገበርዎ ምልክት እዩ። ሶ ክንስዕቦ ግድን ኣለና። ድሕር ድምቀል ኮይኑ እቲ ቁጽሪ ኣብዛ ምልክት እዚኣ ክንዕሽግ የብልናን። ቀጺልና እንሪኦ ምልክት ከኣ እዚ ምልክት እዚ ኮይኑ፣ እዛ ምልክት እዚኣ ቁሩብ ክብድ እትብል ምልክት ንብዙሓት ሰባት እተደናግሮም ምልክት እያ። ብፍላይ ኣብ ግዜ ፈተና ብዙሕ ግዜ ተደናግረና እያ። እዛ ምልክት እዚኣ ንኽትርድኣ ቁሩብ ክብድ እትብል እያ። ሕጂ ከብርሃ ክፍትን እየ። እዛ ምልክት እዚኣ ካብቶም ምዕሻግ ክልኩል እዩ እትብል ምልክት ኮይና፣ ግን ከምዚ እንሪኦ ዘለና ሰለስተ ቁጽሪ ኣለዋ። ሓንቲ በይና ዝተሓንጸጸት፣ ክልተ ኸኣ በይነን ዘለዋ፣ ኣብ ማእኸለን ከኣ ቆሪጾመን ኣለዉ። እዛ ምልክት እዚኣ ኸኣ ምስ ዕለትን ቁጽሪ ናይቲ ገዛን ተኣሳሲራ እትኸይድ ምልክት እያ። ከም ንፈልጦ ኣብ ሽወደን ወይ ኣብዚ ዓዲ እቲ ቁጽሪ ገዛውቲ በዚ ሓደ ወገን ዘሎ ድምቀል እንድሕር ኮይኑ፣ በዚ ሓደ ወገን ዘሎ ኸኣ ደይምቀል ቁጽሪ እዩ ዘሎ። እቲ ገዛውቲ ወይ እቲ ቁጽሪ ናይቲ ገዛውቲ ብሓደ ወገን ድምቀል፣ በቲ ሓደ ወገን ከኣ ደይምቀል እዩ ዘሎ። ብሓደ ወገን ድምቀል፣ ደይምቀል ክንብል እንከለና፣ ንኣብነት በዚ ሓደ ሳይድ ዘሎ 1፣ 3፣ 5 ክኸውን እንከሎ፣ በዚ ሓደ ሳይድ ዘሎ ከኣኒ 2፣ 4፣ 6 እዩ። እዛ ምልክት እዚኣ ከኣ ምስኡ ተኣሳሲራ እትኸይድ ምልክት እያ። ብዙሕ እዋን ከኣ መታን ነቲ ምጽራይ ክጥዕሞም ኢሎም ዝተኽልዋ ምልክት እያ። በቲ ሓደ ወገን ከጽርዩ እንከለዉ፣ በቲ ሓደ ከኣ መታን ነጻ ክኾነሎም ማለት እዩ። ከም ዝበልክዎ፣ እዛ ምልክት እዚኣ ንምዕሻግ ክልኩል እዩ እትብል ምልክት እያ። እዛ ምልክት እዚኣ ኣብ ንሪኦሉ ግዜ፣ ንኣብነት ዕለት 2 እንድሕር ኮይኑ ሎሚ፣ እሞ ኸዓ እቲ ጎደና እሱ እስኻ ክትዕሽገሉ እትደሊ ዘለኻ ቁጽሪ ገዛ ቁጽሪ 4 እንድሕር ኮይኑ፣ ክልቲኡ ምቀል ስለ ዝኾነ፣ ምቀል ምስ ድምቀል ኣይፍቀድን እዩ ማለት እዩ። ክትዕሽግ ኣይፍቀደካን እዩ። እንታይ ደኣ ትገብር? ልክዕ ኣብዛ ስእሊ ንሪኣ ከም ዘለና ጠዊኻ ናብቲ ሓደ ዝፍቀደካ ጎደና ክትዕሽግ ኣለካ። ኣብነት ነዛ ስእሊ እንድሕር ርኢና፣ በዛ ሓደ ወገን ደይምቀል ቁፅሪ ሂብና ኣሎ፣ በዛ ሓደ ወገን ከዓ ድምቀል ቁፅሪ ማለት እዩ። ንኣብነት ሎሚ ዕለት 3 እንድሕር ኮይኑ እሞ ከዓ ንሕና በዚ ደይምቀል ቁፅሪ ዘለዎ ክንዕሽግ እንድሕር እንሓስብ ኣለና ኮይና፣ ደይምቀል ምስ ደይምቀል ክትዕሽግ ኣይፍቀደካን እዩ። እቲ ቁፅሪ ገዛ እንድሕር ደይምቀል ኮይኑ፣ እቲ ዕለት ከዓ ደይምቀል ቁፅሪ ወይ ዕለት እንድሕር ኮይኑ ክትዕሽግ ኣይፍቀደካን እዩ። ልክዕ ከምዛ ኣብዛ ስእሊ ንሪኣ ዘለና ጠዊና መኪናና በቲ ድምቀል ቁፅሪ ክንገብሮ ኣለና። ኣብ ድምቀል ቁፅሪ ደይምቀል ዕለት ክትዕሽግ ይፍቀደካ እዩ። መታን ከይተሓዋወሰና ከነፅሮ ክፍትን እየ። ደይምቀል ዕለት እንድሕር ኮይኑ፣ ንኣብነት ሎሚ ደይምቀል ዕለት ወይ ደይምቀል ቁፅሪ ክንብል ከለና ዕለት 1 እንድሕር ኮይኑ ሎሚ፣ እሞ ከዓ በዚ ጎደና ንሕና ክንዕሽገሉ እንደሊ ዘለና ጎደና ብኡ ደሎ ገዛውቲ፣ ቁፅሪ ናይቲ ገዛውቲ ቁፅሪ 1፣ ቁፅሪ 3፣ ቁፅሪ 5 እናበለ እንድሕር ኸይድ ኣሎ ኮይኑ በቲ ጎደና እሱ፣ እዚ በዚ የማን ደሎ ጎደና እሞ ከዓ ደይምቀል ዕለት ሎሚ እንድሕር ኮይኑ ዕለት 1 ክንዕሽግ ኣይፍቀደናን እዩ። እንታይ ደኣ ንገብር? ጠዊና መኪናና በቲ ድምቀል ቁፅሪ እንገብሮ። ኩሉ ግዜ ደይምቀል ዕለት ምስ ድምቀል ቁፅሪ ኢና ንዕሽግ። ምስ ድምቀል ቁፅሪ ገዛ፣ ቁፅሪ ገዛ ንኣብነት ከምዛ ልክዕ ንሪኣ ዘለና ኣብዛ ስእሊ፣ እዞም ብፀጋም ዘለዉ ቁፅሪ ገዛ ድምቀሉ እዮም። እዞም ብየማን ዘለዉ ከዓ ደይምቀሉ። ድምቀል ዕለት እንድሕር ኮይኑ ኣብታ ዘይትምቀል ዘላታ ቁፅሪ ገዛ ወይ በቲ ጎደና እሱ ደይምቀል ቁፅሪ ገዛ ዘለዎ ክንዕሽግ ይፍቀደና ማለት እዩ። ልክዕ ከምዛ ኣብ ስእሊ ንሪኣ ዘለና ዕለት 4 እንድሕር ኮይኑ ሎሚ፣ በቲ ደይምቀል በዚ የማን ወገን እንገብራ እታ መኪናና። ምክንያቱ እቲ ዕለት 4 እምቀል ይኸውን ኣሎ፣ እቲ ቁፅሪ ገዛ ከዓ ኣይምቀልን እዩ ደሎ። ሶ ብኡ ክንዕሽግ ይፍቀደና ማለት እዩ። ሕጂ መወዳእታ ደይምቀል ዕለት ምስ ድምቀል ቁፅሪ ገዛ ክንዕሽግ ይፍቀደና እዩ። ድምቀል ዕለት ከዓ ምስ ደይምቀል ቁፅሪ ገዛ ክንዕሽግ ይፍቀደና። እዛ ምልክት እዚኣ ከዓ ንኸምኡ እያ እትሰርሕ ማለት እዩ። ቁሩብ ክብድ ትብል እያ ንኽትርዳእ፣ ግን ቀስ ኢልና እንድሕር ክንሪኣ ፈቲና፣ ነዚ ትመስል ማለት እዩ። ኣብቲ ግዜ ቲዮሪ ከዓ ከምኡ ድብል ሕቶ ክመፀና ክእል እዩ። ሶ ብጥንቃቐ ክንሪኣ ኣለና። ክቡራት ተኸታተልትና፣ ናይ ሎሚ መደብና ነዚ ዝመስል ነይሩ። ዝኾነ ክበርሃልኩም እትደልይዎ ናይ ትራፊክ ዝምልከት እንድሕር ኣሎ ኮይኑ ኣብ ታሕቲ ክትፅሕፉልና ትኽእሉ ኢኹም፣ ወይ እውን ርእይቶ ወይ እውን ብኸምዚ ክቐርብ ነይርዎ እትብልዎ እንድሕር ኣሎ ኮይኑ፣ ክትፅሕፉልና ትኽእሉ ኢኹም። ሰላም።